ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እስኻ ሲ እስካዕ መዓዝ ኢኻ ምሳይ ተሓቂፍካ ክትነብር? ብኽብሪ ብመዓርግ ተመርዒኻ ካብ ገዛ ዘይትወፅእ። እንታይ ማለት እዩ እዚ ኸ? ንስኻ ከማ እስካዕ መዓዝ ኢኻ ምሳይ ኣብዚ ተሓቂፍካ ክትነብር ተመርዒኻ ዘይትወፅእ? ባቢ፣ ናይ ኣሸንዳ እባ ክገዝእ ቅርሺ ሃበኒ። ወይ ኣሸንዳ ኣኺሉ ድዩ እኒኦ? ኣይ፣ እዚ ግዜ እዚ ደው ዘየብሎ። ክንደይ ቅርሺ እሞ ዘድልየኪ እዛ ጓለይ? ክዳን 6000። ማኪ ጠፋ እኮ ሰሞኑን። ቆሻሻ ልጥል ስወጣ ሁላ እኮ አላይም እኮ። የት ጠፍተህ ነው እንዴ? አለው አለመገጣጠም ሆኖ ነው እንጂ። ደግሞ ምን ታደርግ ወጣ በዚህ ሰዓት? ምን አልጫ ድንች ከካሮትና ከቀይ ስር ጋር አደረስኩኝ። ከጎኑ እኮ እንዲያባላ ብዬ ስንቅ ቃሪያ እኮ ልሰራ ቃሪያ ልገዛ መውጣቴ እኮ ነው። አሁን መምጫዋ ደርሶም አይደለ? አይ ጥሩ አይደል። ባቢ፣ ባቢ። እንታይ ኾንኪ? ወንድሜ። እንታይ ጌርኪ ደኣ ተባሪርኪ? ኣታ ብራዘር፣ ነባሓጎይ ተሸኪመ ክሻብ ክሰርሕ እንደ ተገዲሙኒ። እሺ፣ እዚኦምን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንቋዕ ብደሓን መጻኹም እንዳበልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ንቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ናይ ቀበሌ ሓላፊ ክሓምም ከሎ። ኣታ ምሁር ጠፋእኩም፣ ኣታ። ኣታ ምሁር ጠፋእኩም። ኣጆኻ፣ ኣጆኻ። ምሁር ጠፋእኩም። ባዶ ኾነት ንግስተ ሳባ። ባዶ ኾነት። ኣታ ናይ ቀበሌ ሓላፊ ድዩ? ኮይኑ። ኣጆኻ። ኣታ ምሁር ጠፋእኩም፣ ምሁር ጠፋእኩም። ኣታ ደሕና ዲኻ፣ ደሕና ዲኻ? ከመይ ኣይጉዱታ? ኣታ ክድሕን ዳ፣ ኣታ ክድሕን ዳ። ጽባሕ እንደ ንዓ። ዋይ። ጽባሕ እንደ ንዓ። ጽባሕ ክመጽእ መታወቂያ ድየ ክወስድ ኣነ ጽባሕ ዝመጽእ? ደሕና ዲኻ ጥዕና? ውይ፣ ኣታ እታ ክድሕን ዳ፣ ልበይ እንደ ተሰይረ፣ ልበይ እኮ ተሰይረ እታ። ውይ፣ ካብ ምንታይ ኢኻ ተወዲእካ? ሎማዓንቲ ንግሆ ናብ ቢሮ ሓንቲ ሰበይቲ መጺኣማ። እሺ። መታወቂያ ሃበኒ ኢላትኒ። እሺ። ኣነ ድማ ካብኡ ኸ? ድሕሪ ክልተ ሰሙን ንዕም ሰልኩባማ። ካብኡ ኸ? ንገዛ እንዳኸደት ኣብ መንገዲ ሞይታ። ኣይ፣ እሞ ናቱ ድንቃጸ ድዩ ከምዚ ገይርካኒ ወደይ? እታ ከድንግጽ ደኣ። ዋ፣ እንታይ ደኣ ታማ። ኣመላሊሰ ከየድከምክዋ እኮ እያ ሞይታ። ኣታ ምሁር ጠፈ፣ ምሁር ጠፈ፣ ምሁር ጠፈ። ዘየንገላትዓኻ እያ የናስሒካኒ ብሮ። ኣንገላቲዕኻ ዘየመላለስካ ዩሲ እዮ ጨኒቕካኒ። ሰበይቲ ሃነ ድንገት ሞይታ ምጭናቕ ገዲፍካ። እስቲ ቤተሰብ እንዳቐጸልና ሓሳብኩም ለኮመንት እንዳቐመጥኩም። እስኻ ሲ እስካዕ መዓዝ ኢኻ ምሳይ ተሓቂፍካ ክትነብር? ብኽብሪ ብመዓርግ ተመርዒኻ ካብ ገዛ ዘይትወፅእ። ኣቤት። እንታይ ማለት እዩ እዚ ኸ? ንስኻ ከማ እስካዕ መዓዝ ኢኻ ምሳይ ኣብዚ ተሓቂፍካ ክትነብር ተመርዒኻ ዘይትወፅእ? ኣነ እኮ ኣቦኻ እየ። ዋ ኣቦኻ። በል ካብ ጀመርካያ እማ፣ ኣነ ስኢለ ሱቕ ኢለካ ሓልፈካ እንዲሕ ነይረ፣ ላሽ ክብለካ ነይረ። እንደውም ስር ሎማዓንቲ ተናኒ በዛ ውሽጢ ለላ ኩላ ክናገራ እየ። እስካዕ መዓዝ። እሺ፣ ተናገራ። ወይ ብ20 ወይ ብ30 ዓመት ዓይኒ ኣለኻ ወድላ እየ። እሞ እስኻ ተመርዒኻ ካብዚ ገዛ ዘይወጻኻስ፣ ላእየ ተመርዒኻ ውጻእ ክትብለኒስ ንእሽተይ ንኸብስሩ፣ ንእሽተይ ሕልናኻ ይፈቕደልካ ዶ? እ? ይፈቕደልካ ዶ? ይቅርታ። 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 ምሕሳብ ተሳእኑ ውላድ እያሃብካ። እንታይ ትገብር? ትገብሮ የለን። ይቅርታ ማለት እዩ ዝሕት ኢልካ። ኣይመስለኩምን ቤተሰብ? ኣምዚኣ ኢልና ምሕዳርና። እሺ። ተመስገን ጎይታ መዓረይ፣ ብሰላም ዶ ውዓልካኒ? ብሩኽ ለይቲ ሕደር። ተመስገን። እቶም እንዳ ኣረጋዊ ልምዓት እዚኦም ጸዊዖምና ለለዎ፣ እቱ እንታይ ነበረ? ተስካር ዶ? እቱ ተስካር፣ እዋ። ሙሉ መዓልቲ ዶ እዚኣ እናተዛረብና ክንውዕል? ኣብዚኣ ዶ ብሓደ ነበርና? ንሰንበት ዕለት 22 ደይወሉናን። ኣሩስ በቃ፣ ሕዚ ህሩስና። ኣኸ እሞ ርብሑ ዶ ክገብሩ ነይሮም ኮይኖም ዋ? እንታይ ኢና ክሒዝና ንኸድ እሞ? ክትድቅስ እያ ደልያ ሳንያ። መቸም እየ ድቅስ ኢልዋ። ንሕና ንኸድ እንታይ ኣረቂ ግዛዕ ሒዝና ንከድና ቤታ ድማ ንገብርና። ሃይ ኢልና ኢና እሞ ኸ ኣረቂ ትብለ ኸ ኣረቂ ሒዝና 20 ቅርሺ ድለ መዝገበ። ኦ፣ እሞ ጥራሕና ድና ክንከይድ? ሒዝና ድና ክንከድ ክንሪኦ ሽዑ ሕዚ ማህሩስ በይዛኹም ህሩስና። ኣይ። ትሱ እየ ይድቅሲ ኢለን ዶ? ናታ ዓባይ ሓፍትኺ መኣዝ ኢሉ ኮን ለቲ ክርስትና? መስከረም ክርስትና ሰዚ ክንቋጸር። እንታይ ዶ ኮይኖም ገይድዎም ነምሳ? የጨንቖም ድዩ ዘሎ እቲ ወጻእ? መስከረም ዋታ ኢና እሞ ሒዝና ንኸዳ ከምኩም ኣለክ ኣለኹ። በይዛኹም ሰብኩም መሃሩስ ሕዚ መስከረም ገና ሽዑ ክንሪኦ እንታይ ሒዝና ከም ንኸድስ ሃሩስ ሕዚ ሃሩስና። ገይድዎም እዞም ሰብኣይ። ኣታ ቆልዓ ተን ከፍቲ ኣእቲኻየን ዲኻ? ኣእትየየን እየ ፋዘር። እዛ ኣድጊ ግን ምሳኻ እዩ ነይሩ እተኽወይ። ኣእቲኻ ዲኻ? ኣድግማ ኣእቲኻ ደኒኻ። ኣእቲኻ ደኒኻ። ባይዘ ከምዚ ሰብ ብዙሕ እዩ እኒአ። ገና ንክልተ ወርሒ ንሰለስተ ወርሒ ሲ ብሕዚ የጨንቖ። ግን እስቲ እስካዕ ሽዑ ብሰላም የጽንሐና ኢልና ንሕደር። ሽዑ ይሕሰቦ። እስካዕ ክንዱ ተሓሲብናማ ዕድሜና ክሓጽር ዶ ኾነ? ኣይመስለኩም ቤተሰብ? እስቲ እንዳቐጸልና። ንስኹም ከ እንታይ ትብሉ? ኣብ ሰውነት ኣካልኪ ሽዱሽተ ዝላጸይሉ ቦታታት። ሽዱሽተ ዝላጸይሉ ኣካላትኪ። ቀሊል ሕቶ እዩ። ከቢድ ሕቶ እምበር፣ ንምንታይ ክቐልል? ሓሙሽተ። ሓሙሽተ። ሓንቲ ጸጉሪ። እሺ። ካብ ብብት። ብብት ክልተ። በቃ፣ የለን ካሊእ? እንታይ ዓይነት ዘረባ ክትዛረብ ጸኒሕካ? ተወዲኣቶ ምንም እኮ ኣይክል። ኣስቲ ቤተሰብ፣ ክንደይ እኔና ክፍለ ኣካላትና ዝላጸዩ? እስቲ መልስኹም ኣብ ኮመንት። ንቐጽል እስቲ። እምኒ ኩርናዕ እንታይ ማለት እዩ ቤተሰብ? ሰላም ዶ? ሰላም። ንግሆ መፅየ ነይረ፣ ተዓፅዩ ነይሩ እዚ ቢሮ። እወ፣ ኣይነበርናን። እምነ ኩርናዕ ዝቕመጥ ነይርና፣ ናብኡ ከይድና ነይርና። እምነ ኩርናዕ ላቐመጥና? እወ፣ እምነ ኩርናዕ ዝቕመጥ ነይርና። ልቐደም ኣእማን ለይተልዓሉስ ተወሰኽቲ ኣእማን? ዋ፣ እንታይ ኮይኖም ለይለዓሉ? እሱ እኮ ይገሪምኒ እኒኦ። ኣብ ዓድናሲ ካብ ተፈጥራዊ እምንስ እምነ ኩርናዕ በዚሑ። ሃም ሓሳብ ክወክም ግን፣ ሃም ሓሳብ። እሺ። ካብ ኣእማን ላምጻኹም ንከተማ ትተኽሉሲ እምነ ኩርናዕ ትገብሩስ፣ ላብዚ እምኒ ዘለዎ ቦታ ላኸድና ለይንጽሕፈሉ። እስቲ ቤተሰብ ንቐጽል፣ ሓሳቡ እኳ ብዙሕ ግልጺ እንተዘይኮነልና፣ ልተረደእኩሞ ኮመንት ትጸሓፉለይ። ናይ ሎሚ ደቂ ኣሸንዳ። እሺ። ባቢ፣ ናይ ኣሸንዳ እባ ክገዝእ ቅርሺ ሃበኒ። ወይ ኣሸንዳ ኣኺል ድዩ እኒኦ? ኣይ፣ ኣሰኪፋትካ ዶ? ክንደይ ቅርሺ እሞ ዝልክ እዛ ጓለይ? ክዳን 6000፣ ኣርተይ ምስ መስርሒኡ 3000፣ ጽፍሪ ምስ ሜክኣፑ 3000። ብዙሕ እዩ ቆጺሩ የውድኦ እዋ፣ ግን ንዓኻ እውን ከይቸግረካ ባቢ፣ እቲ ንኣሰ 15,000 ሃበኒ። 15,000 ዋጋ ኩንታል ጣፍ። ናይ ወርሒ ቀለብናስ ኣብ ሓንቲ መዓልቲ ክተፍስዮ። ኣረ እዛ ጓለይ ብስመ ኣብ በሊ። ናብ ውነ ክምልስ በሊ። ክዳን ተኾነ ናይ እነ ከመይ ዘለኒዮ። ጻዕዳ ጥልፍታት። ኣብ ሳንዱቕ ልበስበሰ። ክትገብሪ። ተስ ጭፍሪ፣ ኣርቴ፣ ሕሩጭ ወዲ ሕሩጭ ትብልዎ ዝናገጽኩም ትገብሮ። እዚ ኣየድሊ። ብሱር የባህልና የመነትናይ። ሓቂ ክንናገርላ ኣየጥዕመልክን። ፋሕሻው እዩ ዝገብረክን። ዋይ ባቢ፣ እስኺ ኩሉ ኣቕተ ገዚእንስ ኣነ በይነይ ክቐርብ ማለት ድዩ? እዛ ጓለይ፣ ሰብ ከም ገዝኡ እምበይ ከም ጎረቤቱ ይኹን። ከም ገዛና ንምሰል ኣይመስለኩምን ቤተሰብ? ባይዘወይ ኣነ ከም ናተይ ከም ግለ ሓሳበይ እዩ፣ ከም ግለ ናተይ ሓሳብ ሜክኣፕ ካብ ትገብር ጓል ኣነ ስኢላ ብለይ ሜክኣፕ ተሓፂባ ትወፅእ ጓል ብጣዕሚ እያ ደስ ትብለኒ። ብፍላይ ደቂ ኣሸንዳ ከምኡ ገይረን ዝወፃ ተኮይነን ዝምረፅ እዩ። ቆልዓ ኣሸንዳ ርኢኻ ኣይትተሓፀ ዝበሃል እዩ። ብከምዚ ሜክኣፕ እንዳተለቕለቅክን እዩ ትምስላ እዚ ዝወፀ። ኣይመስለኩምን ቤተሰብ? እስቲ ሓሳብኩም ኣብ ኮመንት እንዳቐመጥኩም። ማኪ ጠፋ እኮ ሰሞኑን። ቆሻሻ ልጥል ስወጣ ሁላ እኮ አላይም እኮ። የት ጠፍተህ ነው እንዴ? አለው አለመጋጠም ሆኖ ነው እንጂ። ደግሞ ምን ታደርግ ወጣ በዚህ ሰዓት? ምን አልጫ ድንች ከካሮትና ከቀይ ስር ጋር አደረስኩኝ። ከጎኑ እኮ እንዲያባላ ብዬ ስንቅ ቃሪያ እኮ ልሰራ ቃሪያ ልገዛ መውጣቴ እኮ ነው። አሁን መምጫዋ ደርሶም አይደለ? አይ ጥሩ አደረግ፣ ጥሩ አደረግ። እኔ የምልህ ሰሞኑን ልብስ አጥበሃል እንዴ? አዎ ልብስ አጠብኩኝ፣ ግን ምንም የዘንድሮ ሳሙና ምንም ሊበረክት አልቻለም። ማኪ አሁን ግዢ አይበረክት እንዴ ልካ? አራት ቢኪኒና ሁለት ውስጥ ልብስ ይቀረኝ ያለቀ። በቃ ወይ ካንተ ወስዳለሁ። ምን አደርጋለሁ? አሳስበህ እኔ ጋር እፈልግልሃለሁ። ደግሞ ምንድን ነው ጠቋቆርክ ፊትህ? መጥቆር እኔ ከስቻለሁ። ወገቤ እኮ ላሽቋል እኮ አኬ። እኔ ጠዋት ጠዋት ስነሳ እንደዛ ገበር ሲቲቲቲት እያልኩ ለፍቷል፣ ቀን ደክሞታል ብለህ ነው ትተው ይመስላል። ስትጫወትብኝ እኮ ነው አድርጋ ነው የመጠጠችኝ። አንተ ምን እምቢ አሻፈረኝ አትልም? ወንድ አሻፈረኝ። ምን ያመናቅርሃል ብላ እንዴ በጥፊ ካለች ተጠቅልዬ በጥፊ። ህፃናትና ወንዶች ሲቋቋም ነው እንጂ እኔ ሄጄ እከሳለሁ፣ እከሳለሁ እኔ በቃ። ምን ብለህ ነው የምትከሰው? እንዴ ሽንት በፖፖ ታስደፋኛለች፣ ሙታንቲ ታሳጥበኛለች፣ ለገሏ እኮ እያራገብኩ እኮ ውሃ እኮ ታስፈላኛለች። ያ በበረኪና የማይጸዳ እግሯን ፈትግ እያለች እኮ ነው የምታሳጥበኝ። ይሄ ብቻ እንዳይመስልህ ደግሞ። እንዲህ ስትል እንዳትሰማ። ሰበይቲ ኮይንካ ባዕልኻ ብሮ። አንድ ጆሮ ይደፈልክ ነው። ምን አመጣኸው በእናትህ? እንደሱ ይሻላል። እና ለምን ነገ ቀበሌ ሄደን ሰላጣ እናውጣ? እናወጣለን በቃ። ግን ጠዋት ተነስቼ ቤቴን ጥርግ ውልውል፣ መኮረኔን ቅቅል፣ ስጎዬን ስርት አድርጌ ጡጦዬን ቀቅዬ መውጣት ነው። ከተመቸ ደግሞ ሰሞኑን እንጸበላለን ጠዋት ጠዋት። በቃ እንሄዳለን። በቃ አላስቆምም። በቃ እሺ፣ ደግሞ ነገ ደውልልኝ። የገዟት ግሪሲሊን አለች፣ እሷንም አሳይሃለሁ። ከይትኽይሱና። እሺ። ስማዕ ስኻ። ኣየ ብሩፅ። ኣታ ችግር ሽመይ ይፀውዕኒ፣ ሽመይ ይፀውዕኒ ለለ። ስኻ ዲኻ እዛ ጓለይ I love you ለለኻያ? እዋ፣ ኣነ እሞ I love you ለያ እሞ ችግር እኒአዎ። ዋይ፣ ታሞ ችግር እኒአዎ የብለኒ ለለ። እሞ ኣነ ደኣ I love you ተብልካ ደስ ዶ ይብለካ? እሞ ተራጎ ኣየ ምሩፅ ከይትቅይሱኒ። ዋይ፣ ለይትቅየስ ወዲ መን ዲኻ? ኣረ ሕደጉ ንስኹም፣ እንታይ ኢኹም ትኾኑ ኣለኹም? ስለዚ ገይር ናበይ ኢኹም ትኸዱ ኣለኹም? ተመለሱ፣ ይኣኽለኩም። ከት። እስቲ ንቐጽል። ጎሚዳ ወደይ! ጎሚዳ ወደይ! ጎሚዳ። እንታይ ትገብር ኣለኻ ብወጋሕቱ? ፀሓይ ጽሎ። እንታይ ደቢሙለይ ግዴታ ብላህነ? እንታይ ሎምስ ልቡ ገይሩ? ተመስገን። ተመስገን ካብ ኣቦኡ ኢኻ እኒኻ። ጎሚዳ ወደይ። ጎሚስካ። እሞ ክሓተካ ዶ? ሕተ። ክሻይ ጎሚዳ ወደይ። ፀሓይ እባ ንምንታይ እያ ብምብራቕ ወፂኣ ብምዕራብ ትዓርብ? ያላ፣ ኣሉ በለሎ ኮይና ኣነ። ሒበ። ኣታ ግደፊ ዶ? ንወላዲኻ ትጸርፍ ኣለኻ? ዓገብ፣ ዓገብ ብሮ። እስቲ ንቐጽል። የደረሰበት ያውቃል። አዎ፣ ልክ ነው። እሺ። ልጅቷ ስታምር፣ በስመ አብ። ሰውነቷ ደስ እንደ አንተ የቀደመ እንትን ይበል። እድላችንን እንሞክር ሁለታችን። ደስ ይለኛል። ማማዬ። ክልቲኦም ብሓደ። ሓሳቦም ቀይሮም። ሓሳቦም ቀይሮም። ሓሳቦም ቀይሮም። ሰበይትኻ ትሰምዕ ድያ ኮይና? ንዓ። ኣብ ዝወዓልኩሞ ብልዑ። ኣዶ እያ ከምዚኣ ትብል። እንድሕር ዘይሰሪሕኻ እዩ ግን ቤተሰብ። እንታይ ጌርኪ ደኣ ተባሪርኪ? ኣታ ብራዘር ነባሓጎይ ተሸኪመ ክሻብ ክሰርሕ እንደ ተገዲሙኒ። ኣረጊት ምዃኑ። ወዲ ሓትነኸ? ኣታ ኣነ ደኣ እሺ። ገዛና ጸብሒ ደርሆ ተሰሪሑ። 11 ዓጽሚ ኣኪለ ሓንቲ ምስ እሺ። ተረፈትኒ ኣደይ ጀርሲሳትኒ። ዋይ ሞሰብ። እታ ብራዘረይ ከ? ኣታ ኣነ እስኻ ኸ? እንዴ ኮይና ካብ ማዘረይ ክድውር እንዴ ማዘረይ ረኺባትኒ። እሺ። ኣዮኻ ነጋ። ነጌ፣ ኒጋ፣ ኣጆኻ። እስኻ ኸ ጽሉል? ደቂ ሓትኖ። ብራዘር። ኣረ ስቕ በል በጃኻ። ማዘረይ እንዳ እኽለ ጥሕኒ ኢላትንስ፣ ካብቲ እንዳ ጥሕኖ እዩ ዘላ መፅስ። ኣብ ጎሮ ኢላስ ኣብ ርእሰይ ትለኒ። ገይረዮ። ተጎምፂፃ ባ፣ ሕጂ ማዘረይ ጣሊሸኒ እኒኣ። ኦ! ሓድሽ ነገር ኢኻ፣ ንዓ ጃዕበል ኢኻ። ኣታ ጀዊዕና እዩ እስኪ፣ ኣብ ዝወዓልካ ብላዕኒ ተባሂለኒ እኮ። ዋይ፣ ብራዘረይ፣ ዝያዳ መእከቢ ዝወዓልኩሞ ብልዑ እንድያ። ይመችኹም። ያው ተለይ ሰሪሕኻ ዝወዓልካዮ ብላዕ ማልካ ዘይቐሪ እዩ፣ ግዴታ ለ እዩ። ኣይመስለኩም? እስቲ ንቐጽል። ፎትየኪ ጸሊአኪ ኣነ ኣቦኺ። እሺ። ባቢ፣ ባቢ። እንታይ ኾንኪ? ባቢ፣ ኣነ እኮ ብጣዕሚ እኮ እየ ዝፈትየካ። ዋይ! ፈቲኻ ጸሊእኻ ናይ ኣቦኻ ወለድኻ። ታዲያ ማግኘት ካሊእ መማረፂ? ባቢ፣ ሽግር ነይካ። ኣቲ ሽግር ተልየለ እንደና ኾሊዳ? ኣነስ ብጣዕሚ እየ ዝፈትየካ ባቢ፣ ዋይ። ኣነስ ብጣዕሚ እንዳ ኾንኩ ዝፈትየኪ እዛ ጓለይ። እሞ ባቢ፣ ንቐጻሊ ንባዕለይ ዓብዪ ቡቲክ ትኸፍተለይ እንዲኻ? ኸፍተልክዋ። ተኾነ ቀዲምክኒ ባዕልኺ ትኸፍቲ። እሞ ሳም ለሎ ኮይኑ ባቢ፣ ሕዚ ግን ንኣሸንዳ ዓብዪ ተዘጋጂ ፕሮግራም እኒኦ፣ ትኬት ግዝኣለይ። ናይ ምንታይ ትኬት? ኣብ ኖርዘርስታን ንሰለስተ መዓልቲ ዝጸንሕ ዓበይቲ ደረፍቲ ዝመጽሉ ተዘጋጂ ፕሮግራም እኒኦ። ኣብ ኖርዘርስታን? እዎ። እንመን ደረፍቲ? ሰላማዊት ዮሃንስ፣ ሰርጸ ብርሃን፣ ዜናዊ ሃይለማርያም። ተዚኦም ጥራሕ ባቢ፣ መዓት መዓት ደረፍቲ እኒኦ ከኣዲስ ኣበባ ዝመጹ። ቧ! ኣቲ ጓለዋይ፣ ታማ ትኬት ግዝኣለይ ትብልኒ። እንኪ ሕጸውዮ ዝመሉ ሽዑ ብሓደ ንኸድ እምበይ። ባቢ ስራሕ ክተብዝሕ ስኻ ደማ። ኣቲ ሕጸውዮ እምበይ ረሲዕና ድማ ንኸድ ኮይንና። መጀመርያ ስርሒ። ካብኡ ትኬት ክቆረጸልኪ እዩ። ኣይመስለክን? ፈጽሚ ትእዛዝ ኣቦኺ መጀመርያ። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ። ሸር፣ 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 ኣሰይ፣ ሸር፣ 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 ላይክ።